ደመናታት ኩሉ ተዘይትርኣይ፣ ንፋሱን ፈጺሙ እንተዘየለ፣ ነዚ ጎዳጉደይ ዋው ማይ ክመልኦ እዩ ኣብ ቅድሚ እግዚኣብሔር ዋው ኩሉ ቀሊል እዩ፣ ኩሉ ቀሊል እዩ። ሻሎም፣ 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 ናይ እግዚኣብሔር ቤተሰብ ከመይ ሓዲርኩም? ሰላምን ጸጋን ናይ ክርስቶስ ይብዝሐልኩም። ኣነ ሓውኩም ሰላሓዲን ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን። ናይ መዓልቲ ቃል ድብል ፕሮግራምና ኩሉ ግዜ ንጎ ንጎ ድፉነ እዩ። ሎሚ ድማ ነዚ መዓልቲ ዝኸውን ናይ ሓይሊ ቃል ሓቢርና ክንካፈል ኢና። ክብሪ ንእግዚኣብሔር ኣምላኽ ይኹን። ሎሚ እንካፈሎ ቃል ኣብ እግዚኣብሔር ምውካል ዝብል ቃል ኢና ክንካፈል። ሃሌሉያ። ኣብ እግዚኣብሔር ምውካል። ምውካል ብጣዕሚ ኣብ ህይወትና ካብቶም ኣዝዮም ዓንድታት ንናብራና ዝሕዙ ምውካልና እዩ። ሰብ ጉዕዞ ህይወቱ ነቲ ልቡ ዝውከሎ እዩ ዝመስል። ምውካል ብጣዕሚ ጥንቃቐ የድልዮ እዩ። ንምንታይ ተደኣ ኢልኩምኒ፣ ምውካል ብልቢ ስለ ዝኾነ፣ ካብ ኣእምሮ ዝሓለፈ ስለ ዝኾነ፣ ካብ ኣተሓሳስባ ናይ ኣእምሮና ዝሓለፈ ነገር ስለ ዝኾነ፣ ብልብና እንውከሎ ነገር እንተ ደኣ ደይተጠንቂቕና ኣብ ህይወትና ክንጥንቀቕ ኣይንኽእልን ኢና። ምውካል ኣዝዩ ጥንቃቐ ዘድልዮ ነገር እዩ። ኣብ ህይወትና ነብሲ ወከፍ እንገብሮም ነገራት ኣብ ዝኾነ ነገር ተወኪልና ኢና ንገብሮም። ልብና ኣብ ዝኾነ ነገር ምስ ተደገፈ፣ ምስ ተወከለ ኢና ነገር ንምግባር ንንቀሳቐስ። ነገር ግን እቲ ነገር ክትዕወተሉ ዲኻ፣ ክትዕወትሉ ዲኺ፣ ኣይትዕወትሉን ዝውሰን ልብኺ ኣበይ ተወኪሉ ኢኺ ጀሚርክዮ? ልብኺ ኣብ መን ተኣሚኑ ኢኺ ነቲ ጉዳይ ኣቲኽዮ? ርኢኹም፣ ኣብ ህይወት ክንውከሎም ዝደሊና፣ ክንጽግዖም ዝደሊና ብዙሕ ነገራት ኣለዉ። ነገር ግን ካብዞም ኩሎም ኣብ ሓደ እግዚኣብሔር ጥራሕ እንተተወኪልና ኢና ጸኒዕና ንነብር። ኩሉ ክንውከሎ ይደልየና እዩ። ኩሉ ክንጽግዖ ይደልየና እዩ። ገንዘብና ክንውከሎ ይደልየና፣ ሰብ ክንውከሎ ይደልየና፣ ርእስና ክንውከሎ ይደልየና። እዚ ኩሉ ተወከለኒ እዩ ዝብለና። ነገር ግን ልብና ኣብ መን ይውከል ግን ጥንቃቐ ይሓትት። መጽሓፍ ቅዱስ ከምዚ ይብል፣ መዝሙር ዳዊት 125 ጥቕሲ 1፣ እቶም ብእግዚኣብሔር ዝውከሉ ከምታ ዘይትናወጽ ንዘለኣለም እትነብር ከረን ጽዮን እዩ። ዋው! ርኢኹም? እቶም ብእግዚኣብሔር ዝውከሉ ናቶም ህይወት ከምታ ዘይትናወጽ ንዘለኣለም እትነብር ከረን ጽዮን እዩ። ብኻልእ ኣዘራርባ፣ ኣብ እግዚኣብሔር ተወኪልና እንጅምሮ ማንም ዓይነት ጉዕዞ ኣይናወጽን እዩ። ምንዋጽ ዘይብሉ ጉዕዞ ኣየናይ ጉዕዞ እዩ እንድሕር ኢልኩምኒ፣ ኣብ እግዚኣብሔር ተወኪልክ ዝኣተኽዮ ጉዳይ እዩ። ነገራት ንምንታይ ሓደ ግዜ ይናወጹና፣ ንምንታይ መትሓዚ ንስእነሎም ተደኣ ኢልኩምኒ፣ ትውክልትና ስለቶም ነገር ኣብ እግዚኣብሔር ስለ ዘይኮነ እዩ። ኢየሱስ ክርስቶስ ንዘለኣለም ጎይታ እዩ። ኣብ እግዚኣብሔር ተወኪልና ዝጀመርናዮ ጎደና ምፍራዩን ምዕንባቡን ግዴታ እዩ። ኣብ እግዚኣብሔር ተወኪልና ዝጀመርናዮ ጉዕዞ ኣብ ጸጽባሕ ፍርያማ ክኸውን ናይ ግድን እዩ። መጀመርታ ኣብ ህይወትና ክንውከሎ ዘይብልና መን እዩ ተደኣ ኢልኩምኒ፣ ገዛእ ርእስና እዩ። ኣብ ገዛእ ርእስኹም ኣይትወከሉ። ኣብ ገዛእ ርእስኹም ኣይትተኣመኑ። ኣብ ትባኹም ዝነብር ኣምላኽ ግን ብምሉእ ልብኹም ተወከሉ። ኢየሱስ ጎይታ እዩ። መጽሓፍ ቅዱስ ምሳሌ ከምዚ ይብል። ምሳሌ ምዕራፍ 3 ጥቕሲ 5፣ ብምሉእ ልብኻ ብእግዚኣብሔር ተኣመን፣ ኣብ ልቦናኻ ኣይትጸጋዕ፣ ኣብ ኩሉ መገድኻ ንዕኡ ሕሰብ፣ ንሱ ድማ ኣካይዳኻ ከቕንዕ እዩ። ባዕለይ ይፈልጥ ኣይትበል፣ ንእግዚኣብሔር ፍራህ፣ ካብ ክፉእ ድማ ረሓቕ። ርኢኹም ኣሕዋት፣ ብምሉእ ልብኻ፣ ብምሉእ ልብኻ ኣብ እግዚኣብሔር ተኣመን። ብምሉእ ልብኺ ኣብ እግዚኣብሔር ተወከሊ። ልብኺ ምልኣቱ ኣብ እግዚኣብሔር ጥራሕ ይኹን። ምልኣት ልብኺ ምውካሉ ኣብ ኣምላኽ ጥራሕ ይኹን። ወላ እኳ ገዛእ ርእስኺ ንትውክልቲ ልብኺ ንኸይሕዝ ከልክል እዩ። ኢየሱስ ጎይታ እዩ። ርኢኹም፣ ኣብ ገዛእ ርእስና ተወኪልና ንጅምሮም ነገራት ገዛእ ርእስና ነቲ ነገር ምብቃዕ ምስ ኣበየ ክወድቀና ይኽእል እዩ። ገዛእ ርእስና ነቲ ነገር ምኽኣል ምስ ሰኣኖ ተስፋ ክንቆርጽ ንኽእል ኢና። ኣብ ርእሶም ሪኦም ተስፋ ዝቆረጹ ብዙሓት እዮም። ኣብ ርእሰን ርኤን ተስፋ ዝቆረጻ ብዙሓት እየን። ኣብ ኣምላኽ ርእዩ ተስፋ ዝቆረጸ ግን የለን። ኢየሱስ ክርስቶስ ንዘለኣለም ጎይታ እዩ። ካልኣይ ቀጺልና ክንውከሎ ዘይብልና መን እዩ ተደኣ ኢልኩምኒ? ሰብ እዩ። ኣብ ሰብ ከይትውከሉ፣ ኣብ ሰብ ከይትውከሉ። ምኽንያቱ ትውክልቲ ሓደገኛ እዩ። ዝተወከልካዮ ከምቲ ዝሓሰብካዮ እንተ ዘይኮይኑልካ ልብኻ ክስበር ይኽእል እዩ። ዝተወከልክዮ ከምቲ ዝሓሰብክዮ እንተ ዘይኮይኑልኪ ልብኺ ክጉዳእ ይኽእል እዩ። ትውክልቲ ካብ ኣእምሮ ሓሊፉ ኣብ ልቢ ዝበጽሐ ጉዳይ እዩ። ምውካል ማለት ልብና ብሓደ ነገር ክእመን ከሎ እዩ። ምውካል ማለት ልብና በቲ ነገር እቲ ተስፋ ክገብር ከሎ እዩ። ልብና ተስፋ ዝገበረሉ ምላሽ እንተ ደኣ ስኢኑ ክምእምነና ይኽእል እዩ። መጽሓፍ ቅዱስ ነዊሕ ትጽቢት ንልቢ የማህምኖ ኢሉ። ርኢኹም፣ ልብና እንዳተጸበየ መልሲ ዝስእነሎም ነገራት ንልብና ከደንግይዎ ከለዉ ከማህምንዎን ተስፋ ከቑርጽዎን ይኽእሉ እዮም። That's why ልብና ንመን ኣሕሊፍና ንህቦ? ልብና ኣብ መን ይውከል ክንጥንቀቕ ኣለና። መጽሓፍ ቅዱስ ኤርምያስ ምዕራፍ 17፣ ኤርምያስ ምዕራፍ 17 ካብ ጥቕሲ 5፣ እግዚኣብሔር ከምዚ ይብል ኣሎ፣ ኣብ ሰብ ዝውከል ቅልጽሙ ኸኣ ኣብ ስጋ ዝገብር ብልቡ እውን ካብ እግዚኣብሔር ዝርሕቕ ሰብ ርጉም እዩ። ርኢኹም፣ ኣብ ቅልጽሙ ዝእመን፣ ኣብ ሰብ ዝውከል፣ ኣብ ሰብ ልቡ ዘውድቕ ርጉም እዩ ኢልዎ። ንምንታይ ተተባህለ? ልብና ኣብ እግዚኣብሔር ጥራሕ ንኽውከል እዩ ተፈቒዱሉ። ኢየሱስ ጎይታ እዩ። ቀጺሉ ከምዚ ኢሉ፣ ንሱ ከም ንቑጽ ቆጥቋጥ ኣብ በረኻ እዩ፣ ኣብ ምድሪ ኣጻምእ፣ ኣብ ምድረ በዳ፣ ኣብ ትሕቲ ሓደ እኳ ዘይነብሮ ምድሪ ጨው ይነብር እምበር ጥዑም ምስ መጸ ኣይርእዮን እዩ። ርኢኹም፣ ኣብ ሰብ ዝውከል ህይወቱ ምድረ በዳ እዩ ዝኸውን። ኣብ ሰብ ዝውከል ናብርኡ ቃንዛ እዩ ዝኸውን። ንምንታይ ተተባሃለ? ሰብ ከምቲ ሎሚ ዝተወከልካዮ ጽባሕ ከምኡ ከይከውን ይኽእል እዩ። ሎምን ጽባሕን ንዘለኣለም ኩሉ ግዜ ህያው ዝኾነ ግን ኣምላኽ በይኑ እዩ። ስለዚ ኣብቲ ሎምን ጽባሕን ንዘለኣለም ዘይቅየር ኣምላኽ ልብና እንተ ደኣ ወኪልናዮ፣ ኣብቲ ሎምን ጽባሕን ንዘለኣለም ዘይቅየር እግዚኣብሔር ትውክልትና እንተ ደኣ ጌርናዮ፣ ሰላምና ኣይልወጥን እዩ፣ ዕረፍትና ኣይልወጥን እዩ፣ ሓጎስና ኣይናወጽን እዩ። ዋይ ተተባሃለ ዝተወከልናዮ ኣይልወጥን እዩ። ቀጺሉ ከምዚ ኢሉ ረእይዎ፣ ኣብ እግዚኣብሔር ዝውከል ትጽቢቱ ኸኣ ኣብ እግዚኣብሔር ዝገብር ሰብ ግን ብሩኽ እዩ። ንሱ ከምታ ኣብ ጥቓ ማይ እተተኽለት ሱራ ኣብ ሩባ ኣቢሉ ዘሰፍሕ ኦም እዩ። ዋዕ እንተመጸ ኣይትፈርህን፣ ቆጽላ ኸኣ ለሚዑ ይነብር። ብዓመት ድርቂ ኣይተንክርን፣ ኣብ ምፍራይ እውን ኣይተቋርጽን። ርኢኹም፣ እቶም ልቦም ኣብ እግዚኣብሔር ዝውከል፣ ልቦም ኣብ ነገራት ዘይውከል፣ ልቦም ኣብ ሰብ ዘይውከል፣ ልቦም ኣብ ዝሓላፍ ነገር ዘየውድቑ ሰባት፣ ናቶም ህይወት ብግዜ ሃሩር፣ ብግዜ ንፋስ፣ ብግዜ ደሓን፣ ብግዜ ዘይደሓን፣ ብግዜ ድርቂ፣ ኩሉ ግዜ እንዳፈረዩ እንዳዓንበቡ እዮም ዝኸዱ። ኩነታት ኣይሕዞምን፣ ኩነታት ኣይዓግቶምን። ንምንታይ ተተባሃለ? ትውክልቶም ኣብቲ ልዑል እዩ። ከይተቋርጽ ትደሊ እንተኾንካ፣ ትውክልትኻ ካብ ኩሉ ውፂኻ ኣብ ኣምላኽ ግበሮ። ኣምላኽ ሰማይ ድማ ከፍርየካ እዩ። ሻሎም። ደመናታት ኩሉ ተዘይትርኣይ፣ ንፋሱን ፈጺሙ ተዘየለ፣ ነዚ